سلام تخطاتلتنا channel كمي كنكم كمي تخونو سنة كتكون نايوتر من نيوتيو لو من ريارستي نخلنا أبستفل عليه قعزونا هيوتنا بفولو يدمان قل سبات كأندت أقامنا هيوتهم كتكون تخلار سينا هنري مسادما مچم أب هيوتنا بيمان بتسأقامن بستفل عليه من قدس على أتكلونا كقاط منا يغوليهم أب هيوت زبرت أتسألعينا هيوتنا وين نفسنا تقندس بدلاق من مخان فلدو أب كبابينا كبحبا حينبال نحنا بعلنا إنا نفسنا اتهم كند قداءتان حسيتان بخمي كتب ليهم إذا فيديو زيادة حدا بحادة بخمي لنفسنا كتقداء كم نفكر الله ويكتقداء ناب عزقت خم نتوا كانوا بتعز قبعنا شلاليلنا مليسا قال زيادة ما نتيزة قنزوانا نقراتون والفناتو كم زعزنا كنرينا إذا فيديو زيادة نقول لهم من نقال سبات في اللايك كم زي حسوت كما سلام يخلي نخلو سبات جن day to day reality ناتومي سلزي نايلو ما رسنا بزعبا emotional masochist بحالو ويكا انتاي مخانوم زوم سبات زياتهم لنفسهم عنزا نخد كنزو نخد بدل نخد عمق نخد قاتما زوف قدت رادي كونس ناوز دفافوا كاو خوت وازي دليو بحرينا خنري انتاي ملكتات اللو من ما خنرينا سلزي كان مجمريا لايك ابوانا بزحات كتبصح مخنياتو نفسنا نخنفتش قداماي حجازت فيديو كنت خليا قال ايد ما انت حزب المسلالو ناي دغ صلاتي كغدونا يخوليهم تقند غداي جن ناي وشت صلاي ناي وشت سلام صانيا وشت قصقم هلاوي مخنياتو اب حو زلو ابوغ زلو وشتاو سلام زلو عرفت لو بنصارو املو زوريوم سلام نهلوا وشتوم سلام زي بلو ترغم يبلونا بيمهلاو كنا واكو let's go to the point now so قداماي ناي emotional masochists بحالو قداماي ወይ نفسهم قندز كغدو صلاتا زخونو سبات كنرينا قداماي you tolerate toxic people in your life حماقا سبات زبدلوخا سبات زعمصوخان مسلكا زغوسون سباتي تصاورو على حدا غزي كابون كترحقون اي تدلن this is very very powerful so we often hear stories of folks who treat partners badly neglect their needs don't have time for them or control them so محازوتنا ديوم يعرقتنا ديوم قربتنا ديوم سبات قالونا خلوسي كمزي تقبرني كمزي قبرني وي صبق غزي هيبننيو دليتاتي مال عليني يحرمني يعمصني مسلي ينفقني كمزي زبل مرره محازاخي وي اركا نغرك خلو انت خاتبلهم تقلاتيفنا واي مس حماق سب يخا زلخا مس مرزام سب يخا زلخا اينا نبلهم ابانا خغاطم كلو زي ነገር ዝግን አይራአየና ጥራይ ደኮነሲ ካውክን ወጽ حيلي يبلنا كان ريناس emotional masochists can set boundaries with toxic people in their life sometimes they can even enjoy it or they are addicted to it زوم سبازياتهم زوم صقم نفسهم ككلاخلو زي كل وكان نفسهم ناب عزقت زتوا زوم سبازياتهم كاب حماقه سبات نخفليلو زخولو دوب يبلومن نسخا وي نسخي እዝን انت قديل كالي مساي زمدنا يبلكان زبلا بحنقولهم يبلومن نعين ابنت بزي قدس انت عين السبيقه اول قوي هوتي كتاتو تجميركا نعين جورجو ابي هوتي اب حداري ازغبر بزخي كم زغت بلان تجميركا دن مساي ركب يبلكان مالتيو مخنياتو انا اول قوي هوت نايسب كاتو يدلني زتمرت زبا اول قوي هوتكم كاتو دلي كونكم فلوت وسمعوا يزبزكم زلون بر بزخيدو زبلكم يلن انا كومي زخول أنا زفلتو نهيوتي نخعبيني العنبري أبيوتي سبمتي كوسنلي وي كم زجبر كم زغبلني عيدلني نزل channel تكاتاتلو ناتكم أتحساس بانت زي بالكم دما تجاجيهم الله بناي السبت تحساس ولا بناتيون كزوري عيدلني so do you notice your relationships get worse but you still try to get closer to your partner أبنت كنرينا متعمتخا ويمتعمتخي حماق طراينا قاطمكا هيوتكا حماق ناخوني ناب حماق قصو دما ناخد خلو ناراخا نسخاقن كتقربوب مليسكا هيوت كتعمقات فتن حماق بنات كبكمي قصالنا تبعسكا نا ابشجر اب عزقتي نا نبركان كنمرعينا خاتبل كنولدينا خاتبل this is how it gets crazy حدا عبس أجا من هاللوكا نتصجب كنتفتح مليسكا ناب عزقتي قصكا تأتو
this is another danger ማለት እዩ እዚ ፀገም እዚ ከም ዘለና በዚኻ ትፈልጥ then it's clear this is a clear sign of emotional masochism and so you need to move on so ሽግር ኣለካ እቲ ሽግር ድማ ሓደ ንጹር ዝኾነ ምኽንያታት ኣለዎ ካበይ ይመጽእ ከም ዘሎ እዚ ፀገማ እዚ ክሳብ ዘይተዓረየ ድሕሪ 5 ዓመት ድሕሪ 10 ዓመት ከምኡ ከም ዝኸውን ትፈልጥ ኣለኻ ትፈልጥ ኣለኺ እንታይ ክትገብር ዘለካ ነፍስኻ ተውፅእ ዝግባእካ መሊስካ ናብ ዓዘቕቲ ዝእትወካ ትውስን ተለኻ እዚ ፀገም እዚ ኣለካ number 2 you constantly criticize yourself ኩሉ ግዜ ንነፍስኻ ምድኻምን ምፅራፍን ምንኣኣስን ትፈትወን ተዘውትሮን ባህሪ እዩ how many times have you said to yourself since last week things like I'm not good enough I'll be alone forever I'm a bad person terrible friend ንነፍስና ክንደይ ግዜ ኣብ ዝሓለፈ ሰውም ጥራይ መልስ ኢልና መንሕሰብ ክንደይ ግዜ ኣነስ ሕማቕ ሰብ እየ ጥዑይ ሰብ ኣይኮንኩን በይነይ ክነብር እየ ንሓዋሩ እሱ እንተገዲፍን እዚኣ እንተገዲፋትን በይነይ ክነብር በይነይ ክበሊ ጥዑይ ዓርኪ የብኩንኩን ጥዑይ መሓዛ ኣይኮንኩን ሓንጎለይ ዝሑል እዩ ዝብል ዘረባታሲ ክንደይ ግዜ ኣዘውቲርካዮም ኣለኻ እዚኣ ነፍስና ቼክ ንክንገብር ማለት እዩ so ክንደይ ግዜ ትገብሮ ኣለኻ ንነፍስኻ ሕተታ emotional masochists believe that if something goes wrong it's their fault they think that nobody needs them in their lives and they can't do anything about it ስለዚ እንታይ ይብሉ ኩሉ ግዜ ዝኾነ ፀገም ተጋጢሙ ዞም ሰባት እዚኣቶም ናቶም ፀገምን ናቶም ጉድለት ከም ዝነበረን እዮም ቀልጢፎም ዝሓስቡ ከምኡ ድማ ዝኾነ ሰብ ኣብ ሂወቱ ዘይደልዮም ዳርጋ ምን ምዃኖም ተፈሊጦሞም ክርሕቅዎም ምዃኖም እዮም ዝሓስቡ ምክንያቱ ናይ ነፍሶም ግቡእ ክብርን እኹል ክብርን ስለ ዘይብሎም ኩሉ ግዜ ምን ምዃነይ ተፈሊጦምኒ ክገትፉኒ እዮም ዝብል ሓሳብን ርእይቶን ኣለዎም that's a very dangerous attitude ማለት እዩ if you think that negative self-talk helps you to deal with your emotions you're wrong so መብዛሕቲ ግዜ ብዛዕባ ነፍስኻ ሕማቕ ኣሉታዊ ኔጌቲቭ ዘረባት ትዛረብ ተለኻ እሞ ንሓሳባት ክትገልጽ ዝሕግዘካ ዘሎ ወይ ስምዒታት ክትገልጽ ዝሕግዘካ ዘሎ ዝመስለካ እንተሎ ጌጋ እዩ ብዙሕ ግዜ ብዛዕባ ነፍስኻ ኔጌቲቭ ተተዛሪብካ ሓንጎልካ ነቲ ትዛረቦ ከም ሓቂ ገይሩ ስለ ዝወስዶ ኣነ ሕማቕ እየ እንድሕርልካ እወስኻ ሕማቕ ኢኻ ክብለካ ስለምንታይ ኣነ ሕማቕ እየ እንተልካ ምክንያት ድሕሪ ምክንያት ክበኩም እዩ በንጫሩ ፖዚቲቭ ሰልፍ ቶክ ኣወንታዊ ኣመለኻኽታ ኣወንታዊ ቋንቋ ኣብ ነፍስና ከነዘውትር ክንክእል ኣለና ነቲ ዘረባ ክንዛረቦ ከለና ኣፍርሜሽንስ ብሎም እዚ ኣወንታዊ ኣነ ንፍዕ እየ ኣነ ፅብቕቲ እየ ኣነ ፅቡቕ እየ ኣነ ሓያል እየ ኣነ ክኢላ እየ ኣነ ክዕወት ክእል እየ ዝብል ኣዘራርባ እንተደጊምካዮ ወላ ካብ ኣፍካ ጥራይ ተውፂኻዮ ምስ ግዜ ንሓንጎልካ ቦታ ይሕዝ እዚ ብኸምኡ ክትሓስብ ትጅምር that's very important number 3 deliberately listen to sad music or sad stories so ብዕላማ ውራይልካ ደይመደይልካ ሕማቕን ናይ ሓዘንን ናይ ቃንዛን ደርፍታት ክትሰምዕ ትፈቱ ከምኡ ድማ ፊልምታት do you like listening to sad songs while you feel depressed a lot of people do sometimes we feel we need to let it hurt to release the feeling ሓደ ግዜ ሕማቕ ናይ ሓዘን ናይ ምፍልላይ ናይ ባእሲ ናይ ጭንቀት ሙዚቃን ደርፍታትን ንፈቱ ክንከውን ንኽእል ኢና በንጻሩ ድማ ክሊፕ ዘለዎም ብፍላይ ናይ ምዕራብ ዓለም ምትህራምን ቃንዛን ገለን ዘለዎ ደርፍታት ብብዝሒ ኮንሱም ንገብር እንድሕር ኮይና ሂወትና ከምኡ ንኸውን ንምነ ኣለና ማለት እዩ ብኻልእ ኣዘራርባ እቲ ፕሮግራሚንግ ናይ ሓንጎልና ከምኡ ይከውን ኦኬ ሕጂ እዚኣ ቁርብ ትዕርያ ኣለኒ ናይ ሓዘን ደርፊ ዝሰምዕ ወይ ናይ ሕማቕ ናይ ምፍልላይ ገለ ዝሰምዕ ሲ ሂወቱ ክፈላለይ ማለት ኣይኮነን ብሓፈሻ ግን እቲ ቀንዲ ትፈትዎ ሙዚቃ ኩሉ ግዜ ናይ ሓዘን ናይ ጭንቀት እንተኮይኑ ሙድናትካ ናብ ጭንቀት እዩ ዝኸይድ ናይ ቁዛሜ ደርፊ ሰሚዕካ ክትቁዝም ኢኻ of course ከምኡ ድማ ናይ ሓጎስ ናይ ዓወት ናይ ለውጢ ናይ ዕቤት ኢንስፓየር ዝገብረካ ሙዚቃ ትሰምዕ እንተር ኮይንካ you will be energized inspired and እቲ ሂወትካ ድማ ብመንፅሩ ናብ ኢንስፒሬሽን ገፁ ክኸይድ እዩ so but with emotional masochists it is a bit different they deliberately listen to sad music take long walks at night alone or watch dramatic movies because they want to feel the pain መብዛሕቲ ግዜ እዞም ሕማቕ ንነፍሶም ፀረ ነፍሲ ንብለ ፀረ ነፍስና ክንከውን ከለና ንገብሮ ንነፍስና ሕማቕ ነገር ንኽትረክብ ነቃልዓ እንታይ ማለት እዩ እዚ ናይ ቃንዛን ናይ ሽግርን ፊልምታትን ደርፍን ጥራይ ንሰምዕ መሊስና ጭንቀት ይስምዓና ቃንዛ ይስምዓና ኣብ ፀልማ ድዩ ኣብ ሕማቕ ቦታ ንነፍስና ንሓደጋ ከቃልዑ ኣብ ዝኽእል ንኸይድ
كمون كل تنقبره فرهنك عنزان كم تسمعنا نخذ زجبرنا هنا نفتو مهنياتو كمو ناي مفتاو بحرون سلازلنا so watch out لنفسنا تخكل غيرنا نفتشا أستوعلنا دمان رأيو مهنياتو أكايدانا ممليسوس هيوتنا زبلاشو كيكون يتعلما number 4 كم number 4 مخانا كل جزي دا متحفة يترسعو دا متحف زيا بزح نفسنا نمفتاش بتصمق زبالة بزح فلتت حزا ناباهم قريبا لا انت زي رخيبكما لينك لكم تحتي وسيتكم كتب بوان حارق زي ديكون ازدقاقينكم عم بيبكم كتب معارولا تثبيتين تمنيتين so let's go number 4 tend to end happy relationships بنت عرضما زي حق ساكا زمدناتات صبق نزاقات مكادما مخالف تفطرلو this is very dangerous نتصبقك أنصار تخون نحماقن حنقفانا بهيوتك تسوى what's better than chatting with friends about your life مبزعت السب أبهيوتو بزعبا هيوتو بزعبا نابرو بزعبا هوبيناتو مس محازوتو مس يعرضو مس قربتو كعللن كسحقن كحقوسن يزدلي إذن نقول سب دس زبلي زي حقوسنان زي قدسونان أزمادن بيتسبن أروحن كلنا دما سألوتنان تمنيتناني so not actually that was not right so some people have a tendency to end healthy relationships with their friends or partners so that they can end up with someone who treats them so badly ገለገለ ሰባት ግን ነቶም ዘኽብርዎም ነቶም ጽቡቕ ዝገብሩሎም ነቶም ዝሓልዩሎም ሰባት ኣጓንዮም ንዖም ደፊኦም ፑሽ ገይሮም ንዖም ግዜ ከይሃቡ ነቶም ዘቐንዝዎም ዘቆናጽብዎም ዘነኣእስዎም ምስኦም ግዜ ከጥፉን ንነፍሶም ፀገም ከጋጥሞም ዝመርፁ ሰባት ኣለው ከምዚ ዓይነት ባህር እንተለካ ስለምንታይ ህይወተይ ጭንቀት ኮይኑ ኣይትበል ምክንያቱ ንስኻ ወይ ንስኺ ንሱ ስለትመርፅ ዘለኻ ንሱ ናባኻ ስለትስሕብ ዘለኻ እዩ ዘጋጥመክ ዘሎ ስለዚ ንህይወትና እንታይ ዓይነት ኢና ንስሕበላ ዘለና ቸክ ንግበር even if someone tries to be funny and treats you with respect emotional masochists feel they are not their type instead they remain with toxic people ولا እኳ ዝሕጉሶም ዝሓልዩሎም ዘኽብርዎም ዘድንቕዎም ናብኣቶም እናመፁ ከለዉ ንዓታቶም ገለ ደልዮም እዮም እዚኦምሲ ገለ ኢሎም ንዖም ፑሽ ሂቦም ነቶም ዝሃስይዎም ነቶም ዝብድልዎም ነቶም ዘቐንዝዎም ናብኣቶም ገጾም ይኸዱ ደድሕሪኦም ካ ይኸዱ እናበደልዎም ደድሕሪኦም ይኸዱ this is really crazy ክትሰምዖን ክትሪኦም ከለኻሲ ጽላለይ ዝመስለካ but there are people ሰባት ኣለዉ ከምዚ ዓይነት ባህሪ ዝህልዎም ምስ ግዜ ድማ ትውልፈ ኢኻ ነቲ ነገራት እዚ ስለዚ ሽግር ጥራይ ናብ ህይወትካ ክመፅእ ትዕድም ማለት እዩ number 5 do things you don't want to do ትገብሮም ነገራት ድማ መብዛሕትኡ ግዜ ሕማቓት ምዃኖም እናፈለጥኪ ካብኦም ግን ተጠዋይ ትብልኒ ኢኻ ንኣብነት ኣብ ሶሻል ሚድያ ፌስቡክ ሰዓታት ምጥፋእ ሕማቕ ምዃኑ ጽቡቕ ጌርካ ትፈልጥ ኢኻ ጽቡቕ ጌርክ ትፈልጥ ኢኻ ብፍላይ ድማ ከምዚ ዓይነት ባህሪ እንተለካ ኣብ ፌስቡክ ወይ ኣብ ሶሻል ሚድያ ብዙሕ ግዜ ምጥፋእ ከም ዘጨንቐካ ትፈልጥ ኢኻ ከምኡውን ኣብ ኢንስታግራም ኩሎም ጽቡቓትን ኣብ ጽቡቕ ኩነታት ኮይኖም ዝተሳእልዎ ስእልታት ድሕሪ ስእሊ እንድሕር ትርኢ ኣለኻ ነፍስኻ ከም ተቆናፅብን ህይወትካ ከም ትፀልን ከም ዝገብረካ ትፈልጥ ኢኻ but you still do it እዚ እውን ካልእ ምልክት እዩ ንዓኻ ሕማቕ ከም ዝገብረካ ትፈልጦ ነገራት ግን ካብኡ ተጠዋይ ትብልኒ ኢኻ ምናልባት እውን ኣፍቃሪካ ነበር ወይ ኣፍቃሪ ክነበር ተፈላለዩኹም ኣለኹም ንሱ ህይወት ኣለዎ ስኻ ህይወትካ ኣለካ ሕጂ ህይወትካ ክትገብር ዝግባኣካ ኣብ ህይወቶም ኣቲኻ እንታይ ይገብሩ ኣለዉ እንታይ ይኸዱ ኣለዉ ብዛዕባ ህይወቶም ጥራይ ሶሻል ሚድያ ናቶም ክትኩዕት ትውዕል ተኮይንካ እንታይ ጥቕሚ ኣለዎ እዚ ጥቕሚ የብሉን ነዚ ግን ጉድኣት ከም ዘምፃልካ እናፈለጥካ ወይ እናፈለጥኪ ካብኡ ካብ ምግባር ግን ዓዲ ኣይትውዕልን ኢኻ ሶ እንታይ ትገብር ኣለኻ ዝጎድኡኻ ነገራት ፈሊጥካ እንከለኻ ደይ መደይልካ ንዖም ኣብ ምግባር ትዋፍር ኣለኻ እዚ እውን ሓደ ምልክት እዩ doing things you don't want to do is another sign of an emotional masochist while many try to motivate themselves to do things they want to do with these people it's completely the otherwise so መብዛሕትኡ ሰብ እንታይ ዝገብር ብጥዑይ ሰብ ማለት እዩ ንነፍሱ ሞቲቬሽን ክቦ ዝኽእል ናብቲ ዝደልዮ ናብቲ ክበፅሖ ዝደሊ ነቲ ክረኽቦ ዝደሊ ናብኡ ንኸይድ ክሕግዞን ሓይሊ ክቦን መንገዲ ክቦን ዝኽእል ትሕዝቶን ሓበሬታን ንነፍሱ ብሓይሊ ናብኡ ይደፋ
ምክንያቱ መጠን ብዙሕ ሞቲቬሽን ዝረኸበ መጠኑ ክሰርሕን ክምዕብልን ክዓብን ድሌታቱ ክረክብን ስለ ዝኽእል በንጻሩ ዞም ሰባት እዚኣቶም በንጻር እዩ ንድሕሪት ዝመልሶም ነገር ምስ ግዜኦም የጥፍዎ ከም ዝጎድኦም ዘሎ እናፈለጡ ዝሃስዮም ዘሎ እናፈለጡ ዘቐንዝዎም ምዃኑ ዘትክሞም ምዃኑ እናፈለጡ ድሕሪኡ ምስኡ ይኸውን ሂወቶም እዚ ድማ ሓደ ክሊር ኤግዛምፕል እዩ ከምዚ ዓይነት ባህሪ ከም ዘለካ ነብስኻ ቸክ ንምግባር Number 6, seek reasons to feel bad if they're happy. ሕጉሳት ተኮይኖም ወይ ዘሐጉስ ነገር ተጋጢሞም እንታይ ገብሩ ዝሓዝንሉ ምክንያታት የናድዩ ችግር የናድዩ ማለት እዩ ብኻላ ዘራርባ ዋው it's really sad ምስትውዓል የድልዮ እዚ ሓደገኛ ፀገም እዩ Have you ever been called a drama queen? Drama queen ናይ ሽግር ንግስቲ ወይ ከዓ drama queen ዝበሃል ኩሉ ግዜ ድራማን ፀገምን ዕግርግርን ናይ ምፍጣር ባህሪ ዘለዎም ሰባት drama queen ኢሎም ይፅውዕዎም እንታይ ዓይነት ባህሪ እዚ drama queens are people who do need sadness to survive wow that's so sad እዞም ሰባት እዚኣቶም እዞም drama queens ንብሎም ኩሉ ግዜ ንሳቶም ጭንቀትን ባእስን ሓዘንን ደስ ይብሎም ንዑ ይናፍቁ እንተሲኢኖም ኸ ንእሽተይ ምክንያት ምስ ረኸቡ ብኣገይሮም ጭንቀት ነቲ ሙድ ኩሉ ናብ ጭንቀት ክቕይርዎ ይመርፁ so እንታይ ይብሉና they typically act dramatically in all types of situations even when nothing sad is happening ኩሉ ግዜ ነቲ ሽግርን ጭንቀትን ናፍቆቱ ስለዘሎም ባህጊ ስለዘሎም ደስ ስለዝብሎም ንእሽተይ ነገር ከም ድራማ ገይሮም ኣብ ነገር ገይሮም ዕግርግር ክፈጥሩልካ ነቲ ከባቢ ክብክሉን ነፍሶም ናብ ሓዘን ክእትውን ይመርፁ ማለት እዩ ንኣብነት bursting into tears when something a very minor thing is for a very minor thing is quite familiar with emotional masochism as well so ንኣብነት ንእሽተይ ነገር ኣጋጢሞም ከሎ ኣብ ብኽያትን ሓዘንን ጭንቀትን ብምኻድ ነቲ ከባቢ በቃ ከምዚ ዓብ ሓዘን ዘጋጠመ ዓብ ፀገም ዘጋጠመ ክንዲ ጎቦ ሽግር ከም ዘሎ ጌርካ ምቕራብ ባህሪ እውን ኣሎ although the situation may seem stable they never get tired of looking for a new problem ወላ እኳ ነቲ ኩነታት ዘለዎም ተረጋጋጋዮም ኩሉ ግዜ ዘሕዝኖምን ዘጨንቆምን ዘብክዮምን ምክንያት ይደልዩ ዓብይ ይኹን ንእሽተይ ድማ ኣቡ ኮለል ምባል ይፈትዉ ናይ መወዳእታ reject those who try to help them it's so sad ነቶም ክሕግዝዎምን ከትሕንዎምን ንዝደልዩ ሰባት ድማ ይነፅግዎምን የጥፍዎምን ካብ ሂወቶም ሓገዝ ኣይደልዩን እዮም ምክንያቱ ነቲ ሽግርን ነቲ ፀገምን ስለ ዝፈትዎ so pushing people away who try to support you or make you feel unhappy so they push ዝውን ምልክት እዩ ነቶም ክሕግዙኻን ከትሕኑኻን ክረድኡኻን ዝፍትኑን ዝፅዕሩን ሰባት ንዖም ፀሪፍካ ኣዳኺምካ reject ትቦም ቴሌፎኖም ብሎክ ትገብሮም why would you reject somebody who tries to take care of you why would you like it when they try to get closer to you ስለዚ እዚ እንታይ ነብስና እንታይ ክንሓትት ኣለና ስለምንታይ ነቶም ዝግደሱልና ዝሓልዩልና ክሕግዙና ዝፈቱ ክቐርቡናን ከፍቅሩናን ዝደልዩ ንነፅጎም ኣለና እዚ ባህሪ እዚ ኣለና ዶ ክሕግዙና ዝደልዩ ንዓፁ ኣለና ዶ ናይ ርድኤት ማዓፆ ንዓፁ ኣለና ዶ ስለምንታይ ክትፍቀርን ክትፍቶን ሰብ ክቐርበካን ዘይትደሊ እዚ እውን ነፍስና ክንሓታ ዘለና ኢና እቲ ምክንያት ኣብዚ ይብለና the reason they reject supportive people is that they try to help them ease the pain ስለምንታይ ነፅግዎም ኣለዉ ነቶም ነቲ ዝሕግዞም ሰባት ካብ ቃንዛ ከትሕኖም ስለ ዝኽእል ምክንያቱ ነቲ ቃንዛ ስለ ዝፈትዎን ስለ ዝደልይዎን ካብኡ ከተትሕኖም ምፍታን ኣይፈትውኻን እዮም ስለዚ ባህሪ እዚ ብመሰረቱ ሓደገኛ ፀገም እዩ ምክንያቱ በንፃር ናይቲ ኖርማል ንሕና ንሓጎስን ንፅቡቕን ክምናኸልና እዞም ሰባት እዚኣቶም ሕማቕ ጥራይ ይደልዩ ሕማቕ ድማ ደስ ይብሎም እቲ ቃንዛ እቲ ዝበኽይዎ ዘሎ ንዖም ውሽጦም ንሱ ይርፍታት ዝፈጥረሎም ማለት እዩ እዚ ባህሪ እዚ እንተለካ መጀመርያ ነፍስኻ ክትፈልጣ ክትክእል ኣለካ ምክንያቱ ካብ ነፍስኻ እዚኦም ሰባት እዚኣቶም ካብ ነፍሶም ላዕሊ ንጥቆም ዘለዎ ዝያዳ ክፀልዉ ይኽእሉ እዮም ምክንያቱ እቲ ሽግር ንዖም ፅቡቕ ክኸውን ይኽእል እዩ እቲ ምስኦም ዘሎ ሰብ ግን ኣብ ዘይተደለየ ጭንቀት ክኣቱ ክእል ብሰንከይ ከም ዝኾይኑ ኣነ ከምዚ ገይረ ኣነ ከምዚ ገይረ እናበለ ኣብ ካልእ ፀገም ክኸይድ ይኽእል ስለዚ ነፍስና ብትክክል ፈቲሽና ነፍስና ክነሕዊ ተስፋ ይገብር I hope that video ፈቲኹማ ትኾኑ እዛ ቪድዮ ተድልዮም ኣሕዋትናን ኣሓትናን ክህልው ስለ ዝኽእሉ ሼር ግበሩሎም ከም ወትሩ ናትኩም ሪቶ ናትኩም ሓሳብ መተባብዒ ቃላት ድማ ኣብ ኮሜንት ክፅበየኩም እየ እናበልኩ ነዛ ርእስቲ ብዝኽውዴ ኣብ ካልእ ክሳብ ንራኸብ ደሓን ኩኑ ሰሰናዩ
Ciao.